ኣንታ ሱቕ እንዶ በሉ። ምስ ኣቦኣ እንድሕር ተረዳዲእና፣ ኣቦኣ እንተሂብናሲ እንታይ እዩ ጸገም ዘለዎ? ካብ ስድራኣ ከኣ ትወጽእ ኣይኮነትን። እዛ ቆልዓ ጽቡቕ ገይረ ፈልጣ እየ። ከነገድዳ ብሓይሊ? ብሓይሊ ከኣ እሞ ይምርዓዋን እየ። በፍንጫ ትምርዖ ከኣ እብለካ ኣለኹ። ኣደ! ኣደይ ትበለኒ። ዝጠቕማን ዘይጠቕማን ኣራሪኻ መጺኻ ክተዋርደኒ ይኮንካን። ኣነ ንስኽን ንገብራ ሓደ ነገር ዶ ክነግረኪ? ጽቡቕ ሕራይ፣ እንታይ እዩ? ከጥንሰኪ እየ። እንታይ? ክቕብቅበኪ እየ። ደሓር ኣብ ዝበጽሕዎ ንሪኦም። ዋ። እዚኣ እያ እታ ዝበለጸት ፍታሕ። ምስ ሰሌ ካብ ሻሂ ምስታይ ወጻኢ ዝገበርኩሞ ነገር ኣሎ ድዩ? ወሪዶ? ተንኪፉና ከማን ዘይፈልጥ ስራ። ሳቤላ፣ ዘይእመን ነገር ኣይትዛረቢ። ናይ ብሓቂ ኣብ ቅድሚ ኣምላኽ ምስ ክብረት እየ ዘለኹ። እሞ ደሓን፣ ወይ ንሰሌ ወይ ከኣ ንፋሚሊ ክነእምኖም ንፍትን። ሰሌ እሞ ፈጺሙ ይሰምዓናን እዩ። ንስድራ ጥራይ ኢና ክነእምኖም ንኽእል። ግን ሳቤላ፣ ኣነ ይሕሸክን? ዋዕ፣ እንታይ ኮንኪ ክትቤት ትላገጺ? ኣብ ለግጺ የለናን በጃኺ ኢለኪ። ስጋ ማማ ሰሌ፣ ናፊቐካ እየ መጽየ። ዋ፣ ቤቲ፣ ዘይእመን። ንዓይ ንሰሌ ናፊቕክስ ካብ ካናዳ መጺኺ? ሓሊፉ ጽምዋ ነጊሱ። እሞ ኸኣ ዘክርዮ ነቲ ዝገፋዕክዮ ሰሌ። ሃዲኡ ኩሉ ሰብ እውን ደቂሱ።